مرد عبت مرعى سنبت رفاديو زنبره كاب قصري نايتي زسرحلو تكال مس وصاكو عركي ابتا بزو حسابات كوف زبلولا مچت بوتا نبينو بحيتو راخو زوطت ነገር ስለዘይ ነበረኒ ከምናይ ወትሩ ክንረኸብን ከለና ነዘውትሮ ብዙሕ ከነዕልል ከመንኽል አሚኔ ናብኡላ ገስኮ ቅድሚው ግና በማዕዶን ከለና ከይተቀራረብናይና ነትዕላል ንጅምሮ ዝነበርና አብዛ ህሞት እዚኣ ግና ኣብ ዓሚቕ ሓሳባት ጥሒሉ ስለዝነበረ ክሳብ መጽኤ ኣብ ጎኑ ኮፍ ዝብል ክጥምተኒ ኣይከኣለን ርድኢን ነይሩ ንበይኑ ዘሰላስሎ ዝነበረ ሓሳባት ወይ እውን ተዘክሮ ማዕረክ እንደይ ከቢድ ምዃኑ ብባህርየይ ዝኾነ ሰብ ኣብ ዓሚቕ ናይ ብሕቶ ሓሳባት ጥሒሉ ኣሎ እንተደኣ ኮይኑ ሃንደፍ ኢልካ ምሕታትን ምቕስቃስን ኣይፈቱን እየ ባዕሉ ናባይ ግልጽ ኢሉ ክሳብ ዘይዕለለኒ ዓቕሊ ግድን እየ ዝሽመት ኮፍ ምስ በልኩን እንትኾነ ካብ ዝነበሮ ማዕበል ሓሳባት ኣይተበራበረን ተጸበዮ ግዜ ግን ወሲዱ ድሕሪ ገለ ደቃይቕካ ኡፍ ኢሉ ካብ ውሽጡ ኣስተንፈሰ ነዛ ብኮ እዚኣ ተጠቒመ ኸኣ ክጽምበሮ ከኣልኩ መዓልቲ ሰንበት ስለ ዝነበረት ንኣእምሮና ዝሰርቕ ዝኾነ ምንቅስቓሳት ኣይነበረን ብዝያዳ ነፃ ኮይንና ንኽንዕልል ግና ናብ ውስን ዝበለ ጽምዋ ቦታ ክንቅይር ከም ዘለና ሕቶ ኣቕረብ ኩሉ ተሰማምዕና ኸኣ ከምኡ ገበርና ሰዓት 10 ፈረቓን ቅድሚ ቀትሪ ኮይኑሎ ከምዛ ብኡሳት ብዘይገለ ቃሊና ኣብቲ ዝመረጽናዮ ቦታ በፂሕና ዝኾነ ተወሳኺ ዕላላት እንተዳ ኣልዒለሉ ካብቲ ዝነበሮ ተዘክራዊ ስምዒታት ክበራበር ስለ ዝኽእል ኣይምረጽክዎን ንሱውን ግዲ ይገብረለይን ብኩሉ ወገናታ ህዱእን ጥዑምን ንፋስ ኣብ ዝነፍሳ ኩጀት መሳሊት በፂሕናስ ድሮውን ኮፍ ኢልናይና ዘለና ሕጂውን ወላድኣ ኣብቲ ዝሓረናዮ ቦታ ንብጻሕ እምበር ባዕልዩ ክጅምረለይ ዘለዎ ንሱ ንባህርያተይ ስለ ዝፈልጦ ባዕሉ ኸዚ ሓተኒዩ ክብለኒ ከም ዘይክእል ይፈልጥ እየ ስለዚ ኣይተሰከፍኩን ብገለ ኣጋጣሚታት ተኣኻኺቦም ዘለዉ ዝመስሉ ብዙሓት ኣእምሮታት ኣብ ልዕሊና ይዝምብዩ እሞ ጸጸኒሖም ከኣ መግቦም ንምምእራር በብተራ ናብ መሬት ይንቈቱ ዘዝረኸብዎን ዘዝሓዝዎን ኣልዒሎም ከኣ ናብቲ ህዋ ይምለሱ ዓርከይ ግና በቲ ዝሓስቦ ዝነበረ ደንዚዙ እናሃለወ ንኹሉ ንጥፈታት ናይቶም ኣእምሮታት በኣንክሮይ ይከታተሎ ከም ዝነበረ ኣየሰውዓል ኩሉን ብልዑል ናሃሪ ንመሬት ዝተነቑተ ኣእምሮ ዓብዪ ተመን ቀርቂሩ ኣብ ልዕሌና ከም ዝበጽሐ ግና ክልቴና ብማዕረ ረኣናዮ እቲ ተመን ኣይሞተን ስለ ዝነበረ ኣባና ከይወድቕ ፈሪሕና ንሰማይ ኣንቃዕሪና እናጠመትና ወያ ኣእምሮ ብጽፍሩን ኣፉን መታቲሩ ክበልዖ ምስ ጀመረ ኣኽ ክልቶመትዩ ኣድመፀ ብዓውታ ከይተረድኦ ዓለምዳ ከምኡ እንድያ እንታይ ክብለኒ የኽእል ይኸውን ብዝብል ስግኣት እናተጠራጠርኩ ዝሰንድኹዋያ ናተይሲ ፍሉይ በጀኸ መወዳእታ የብሉን መመሊሱ ዝደራረብ ሽግራት ምስ በለ ሽዑየ እቲ ዛዕባናቱ ምዃኑ ዝተረዳእኩ ብዛዕባ ውልቃዊ ህይወትና ጥልቕ ኢልና ኣቲና ዕሊልና ኣይንፈልጥን ኢና ሎሚ ግና ሰዓቱን ግዚኡን ኣኺሉሎ ስድራ የብለይን ዘሰንበደንን ዘውግሃያንን መጀመሪ ቃል ናይቲ ዛንታዩ ምኽንያቱ ዘይትምርዖ ክሳብ ክንደይ ግዜኻ ህላላ ኣድጊ ኮይንካ ክትቅጽል ዝብሎ ዝነበርኩ ዘረባ ቅጅል ስለ ዝበለኒ ጸገማቱ ብዘይ ምፍላጠይ ከም ዋዛ ዝድርብየሉ ዝነበርኩ ቃላት ይሃስዮ ከም ዝነበረ ዘጠራጥር ኣይኮነን ሰሪቑ ነፍሰ ምትእምማን ከም ዘጥፍአ ሰብ ከኣ የማነ ጸጋም ቀልባዕ በልኩ ሓቂ ያሕይሽ ካብ ምሕር ድንጋጸ ገና ነቲ ዝቕጽል ዛንታ ከይሰማዕኩ ቀዲመየ ነብየ ነቲ ዛንታ ብውሽጡ የዘንትዎ ከም ዝነበረ ብትካዝኣዊ ምንቅስቓስ ናይ ኢዱን እግሩን ተገንዚበ ኣለኹ ካብዚ ንኔው ዋሕዚ ናይቲ ክነግረኒ ዝጽበየ ዘለኹ ዘይናይ ብሽራት ዛንታ ንምሕላው ሕቶታተይ ሓደ ድሕሪ ሓደ ንምስዓብ ሓቦ ክሰንቕ
ተገዲደ ኣለኹ ኣባ ሃላኻ ኣይተረዳዕንን እናተሰከፍኩ ዘውፃእኩ ኣቃልያ እቲ ዛንታ ከይነውሓካን ከየሰልችወካን እምበር ፈቓደኛ እንተዳ ኮንካ ሓደ ብሓደ ዘርዚረ ክነግረካ ይኽእል እየ ከምዚ ምስ በለኒ ንብዓታ ዒንቱ መሊሱ ዛሬ ኣብ ሓሳብ ጥሒለ ትሚለይ ጥምቶ ስለ ዝነበርኩ ቀጽል ዝብል መልሲ ናተይ ከይረኸበ ዛንታ ናይቲ ዝተሓላለኸ ህይወት ስድራ ቤቱ ተተሓሓዞ ኣነ ንስኻን ካብ እንላለ ሕደት ኣይገበርናን ኣቐዲመ ነዚ ምስጢር እዚ ብዘይ ምንጋረይ ኣይተሓዘለ ኢኻ ኣብ ዓዲና ንቕመጥ ነርና ኢዶም ኣይሰኣኑ ወታደራት ደርግ ነደይን ነቦይን ምስ ክልተ ኣሕዋተይ ኣብታ መዕቆቢትና ክትከውን ዝሃነጽናይ ኣዳራሽ ቤት 9 ዓጺኦም ብሓዊ ቃጺሎሞም እቶም ክልተ ኣሕዋት ግና ኣጋጣሚ ኮይኑ ካብ ገዛ ወፂና ስለ ዝጸናሕና ምስ ስድራና ኣይተለከምናን በብ ዝነበርናዮ ኸኣ ፋሕ ኢልና ተበታቲና ኣቦይን ኣደይን እቲ ወዲ 8 ዓመት ሓወይን ብኡ ንብኡ በቲ ዝተወላዓሎም ሓዊ ትንፋሶም ሓሊፈ እታ ጓል 6 ዓመት ህፃን ግና ብሓደ ጸግዒ ተሸኪዓ ማሕውራ ጥራሕ በቲ ሓዊ ተለብሊቡ ከይሞተት እያ ተረኺባ ከም ገለ ካብ እሽሕ ሓደ ደንጋጽ ግዲ ረኺባ ንሕክምና ኢሎም ኣልዒሎም ምስ ወሰድዋ በዛእተወት ኣይተባህለትን ኣነ እንታ ምንእሰይ ሓብተይን ከዓ እንዳሓወበና ኣብ ሱዳን ስለ ዝነበሩ ናብኡ ከም ንውሰድ ተገብረ ናብራ ስደት ኣይከኣልክዎን ጥራሕ ዘይኮነ ኣይተሰማምዓንን ከዓ ናፍቖት ዝመንቀዲኡ ብዙሕ ግዜ ዓቕለይ ይጸበኒ ስለ ዝነበረ ብኸመይ መንገዲ ንዓደይ ይምለስ ካብ ምሕሳብ ኣየቋረጽኩን ድሕሪ ክልተ ናይ ስደትና ዓመታት ከዓ ኤርትራና ብቓልሲ ጀጋኑ ደቃ ናጽነታት ተበሰረት ኣይወዓልኩን ይሓደርኩን ኣብ ተሰነይ መጽኤ ምስ ሓብተይ ብማዕዶ ድሃይና ተገባብርና ውልቃዊ ህይወተይ ንምምራሕ ኣብ ስራሕ ዓለም ተዋፈርኩ ብዘይ ስድራ ምንባር ኣዝዩ ከቢድ እዩ ማዕዲ ክዝክርን ኣብ ማዕዲ ሓቢሮም ዝምገቡን ስድራ ቤታት ክርእን ከለኹም ከዓ ወለደይ ኣብ ቅድሚ ዓይነይ ቅጅል እዮም ዝብሉኒ ብፍላይ ናይታ ብህፃና ካባና ዝተፈለየት ሓብተይ እሞ ድማ ኣበይ ከም ዘላ ዝኾነ ደሃያ ዘይብለይ ምስላ ኣብ ቅድመይ እናተመላለሰ ናፍቖት ስቅያታ በሊዕኒ እዩ ምስታ ኣብ ሱዳን ዝነበረት ግና ጸኒሕና ስለ እንረኸብ ቁሩብ ንሓይሽ ዘይጭቡጥ ወረ ሒዞም ሃብትኹም ኣብ ኢጣልያ ዘላ ግዜ ደኣ ይወስድ እምበር ንምርካባ ዝከኣልና ክንገብር ኢና ገለ ኣዝማድና ዝህቡና ዝነበሩ ሞራል እዩ ነታ ኣብ ሱዳን ዝነበረት ርግባ ሓብተይ ርግበ በጃኺ ንዓኽ ዝኸውን ወዲ እንተደኣ ረኺብኪ ሓዳርኪ ግበሪ ኣነ እውን ክትሕጐሲ ሓንቲ ብኢንተርነት ዝተላልኽዋ ኣላ እሞ ከላልየኪ ስእላ ሰዲዳትለያ ኣብ ዓዲ እንግሊዝ ከም እትነብር እያ ነጊራትኒ 2008 ናብ ኤርትራ ክትኣቱ ምዃና ነጊራትንላ ንስኸውን መንገድኺ ኣጣጥሕ ክጽንሕ እሞ እንተሰሊጡ ብሓደ ንገብሮ እንተዘይኮይኑ ከዓ ኣነ ሕፅር ኣቢለ ክዛዝማ ደልየ ኣለኹ በልክዋ ነዚ ምስ ሰምዐት ርግባ ሓብተይ ቃል እውን እንተኾነ ከይመለሰት ቴሌፎን ኣብ እዝኒ ዓፀወታ ተቖሪጻታ ትኸውን እናበልኩ ድሕሪ 30 ደቓይቕ ደጊማ ደዊላትለይ ቀድም ኣቢለ ተቖሪጻትና ምሽ ርግባ ሓብተይ ክብላን እዚ ዘይበሃል መግናሕቲ ክተዝንበለይን ሓደ ኾነ ርግበ ሓንቲ ንስኽ እኮ ኢኻ ዘለኽና ሓብቲ ኣብ ክንዲ ሞራል እትህብንን እተተባብዕንንሲ ከምዚ ክትብልኒ እንታይ ደኣ እሞ ብዘይ ሓድጊ ክንጠፍእ ክሳብ ዝውድእ ትሚላያ ተጸቢያትኒ ለባም ትመስለኒ ነርካ እሞ ሎምስ ኣይግድን ዳሃይ ዝጠፍአት ሓብትና ከይረኸብናሲ መርዓን ድርዓን ተራእዩካ ደሓን ንስኻ ከምቲ ዝሓሰብከዮ ግበር ኣነ ግና ዳሃይ ሓብተይ ንምርካብ ንኢታሊ ክነቅል እየ ነዚ ዘበገዝክዋ ሓሳባት ዝዕንቅጽ ዝኾነ ዘረባ ክሰምዓልካ ኣይደልን እየ የሳልጠልክ ጥራሕ በለኒ እንተ ኽኢልካ ከዓ መርቐኒ ብሽራት ሒዘኻ ኣይድውለልካ ይኸውን ንመን ኢልዋ ኣምላኽ ሕንቕንቕ እናበላ ዝውፅአተን ቃላት እየን ድሕሪ ናጽነት ሓንቲ ግዜ ቅድሚ 3 ዓመታት ጥራሕ ኢና ኣብ ተሰነይ ተረኺብና ናፍቖት ርግባ ሓብተይ እውን ልዕሊ ዓቕመዩ ኮይንኒ ዘሎ እንተኾነ ኢሾኻ ይጋእካ ሓብተይ ኢለ ብምምራቕ ዘለና ሓይሊ ኣኻኺበ ቻው ኣብ ሰላም ይረኽበና ክብላን ከለኹ ምስውነይ ኣይነበርኩን
ምስ ሜላት ካብ ዓዲ እንግሊዝ ጽቡቕ ምሕዝነት ፈጢርናስ ናይ ማዕዶ ፍቑራቲና ኮይንና ዘለና ኣብዚ መጻትሉ ክንመርዓዖ ምዃንና ተረዳዲእና ኢና ብዙሕ ያውን ትሕግዘንን ጽቡቕ ትገብረለይን ብዛዕባ ርግባ ሓብተይ ግን ኣዕሊለያ ኣይፈልጥን እየ ከጨንቓ ስለ ዘይደለኹ ርግባ ሓብተይ ሕፅረት ገንዘብ ስለ ዝነበራ ናብቲ ጨካን ጉዕዞ ኣቢላ ካብ ትነቅል ድሮ 2 ወርሓ ኣቝፂራያ ንመን ከም ዝሓተላ ሕርብት ይብለኒ ምስ ዘውፀያ ውፀያ ፈጣሪ ከም ምባል ሓሊፈኻ ካልእ ዋላ ሓንቲ ክገብሮ ዝኽእል ኣይነበረንን ዘማኽራድያ ሲኢና ትነብዕ ደኒና ኮይንን ነገራቱ ነታ ተስፋ ዘይብላ ፍጹም ሃላዋታ ዘይፍለጥ ሓብትና ንምድላይ ኣብ ዝግበር መስርሕ ርግባ ሓብተይ ከይትጠፍኣኒ ፈሪሐ ግን ከኣ ኣማራፂ ስለ ዘይብለይ ከብደኻ ሓቒፍካ ምጽባይ ጥራሕ ኮነ በቲ ሓደ ኸኣ ህይወት ክትቅጽል ስለ ዘለዋ ንምንባር ክትቃለስ ግድን ይኾነካ ሜላት ገፊሕ ውራይ ከም ዘይትፈቱ ደጋጊማ ነጊራትንያ ኣነ እውን ፈትየ ጸሊኤ ኣብቲ ናታ መርገጺየ ከኣቱ ምኽንያቱ ብዙሕ ተገዲሱ ክዋሳኣለይ ዝኽእል ቤተሰብ የብለይን ውራይ ከኣ ብባህሪኡ ከቢድ ስለ ዝኾነ ሜላት 10 ሰባት እየ ዝዕድም ኢላትኒ ኣነ ኸኣ ኣዕሩኽተይ ሓዊሰ 10 ሰባት ወሲነ ብኸምዚ ተሰማሚዕና መዓልቲ እውን ቈሪጽና ዝበዝሐ ሓሳባተይ ግና ብዛዕባ ርግባ ሓብተይ ነይሩ ርግባ ሓብተይ ዘይብሉ መርዓ ዳርጋ ሓዘን እዩ በይነይ ክውዕል ኣይ ሓብቲ ኣይ ሓዊ ኣዝዩ ከቢዱኒ እዚ ኸ ንመን ክፈኽሶ ይኽእል ኣብ ክልተ ናይ ስቅያት መንቀራቕሮ ተቐርቀርኩ መዓልቲ መርዓና ኣኺሉ ነታ ብስእልን ብቴሌፎንን ጥራሕ ዝፈልጣ ሜላት ናብ ኣየርፖርት ከይደ ንምቕባላ ምድለዋተይ ኣጻፊፈ ወድየ ርግባ ሓብተይ ከኣ ድሃያ ካብ ዘይረክብ ድሮ 4 ኣዋርሕ ኮይኑሎ ንሜላት ንምቕባል ኣየርፖርት ኣብ ዝበጻሕ ኩሉ ሰዓት ነታ ድሃያ ሓብትና ከይረኸብናስ መርዓ ተራኢካ እትብል ዘረባ ናይ ርግባ ሓብተይ ስለ ዝዘከርኩ መዓጋጉርተይ ብንብዓት ተሓጽበ ምስ ሜላት ኣብዛ በኽሪ ምርኻብና ዝኾነት ዕለት ናይ ሓደ 10 ደቓይቕ ተሓቋቒፍና ተሰዓዒምናን ሰላምታ ተለዋዊጥናን የማነ ጸጋም እንተጠመትኩ ግና ብዘይካይ ካልእ ክቕበላ ዝመጸ ኣይነበረን ንቤተሰባ ኣይነገረትን ማለት እዩ ኢለ ንነብሰይ ብምእማን ዝነብረላ ገዛ ጸባብ ስለ ዝኾነት ናብ እተዕርፈሉ ሆቴል ኣብጻሕኩዋ ድሕሪ 2 ማለት መርዓና ሓደ መዓልቲ ምስ ተረፎ ካብ ደገ ዘርክቦ ኣጋይሽ ከም ዘለዉ ኸኣ ነጊራትኒ ኣእሙሮይ ግና ሓብትኻ ጥፊእካስ ክትምርዖ ብዝብል ድምፂ ይናወጽ ነበረ ዳርጋ ካብ ሰዓት ናብ ሰዓት ናይ ርእሲ ከኒነ ዝወስድ ነይረ ውሽጠይ ብሕምሱን ብርቡጹን መዓልቲ መርዓና ኣኺሉ ክዳውንትን ዓርከ መሓዙትን ኣብ ምንዳይ ተዋፊርና ሜላት ብዘይካይ ዝኾነ ሓጋዚ ከም ዘይብላ በቲ ምልከት ቋንቋ ትግርኛ ዘይብሉ ኰልታፍ መልሓሳ ሽዑ እያ ነጊራትኒ 3 ዝፈልጠን ኣዋልት ኣኪበ ኸኣ መሓዝት ክኾንኣ ተወከስክወን ቃልየ ዕበራን መሓዝት ኮይነና ናብቲ ናይ መርዓና ኣዳራሽ ከኣ ኣቲና ሜላት ብኹሉ እንትነኣ ዝወፃ ዘይብላ ምልክዕት እያ ጥምት ከብላን ከለኹ ውሽጠይ ብሓጎስ ይምላእ ንርግባ ሓብተይ ክዝክርን ከለኹ ኸኣ መሊሱ ይዝረግ እቶም 30 ናይ ክልቴና ዓዱማት ኩሎም የመጺኦምና በቲ ናትና መርዓ ኸኣ ብዙሕ ተሓጒሶምን ተጻዊቶምን እንተኾነ እቶም ካብ ደገ ምስ ሜላ ዝመጹ 3 ሓንቲ ጓል እቶም 2 ድማ ኣወዳት መንእሰያት ብዛዕባ ድሕረ ባይታ ሜላት ገለ ንምባል ኣብ ቅድሜናን ኣብ ቅድሚቶም ዕዱማትን ደው በሉ ንኹሉ ነቲ ሜላት ዘሕለፈቶ ህይወትን ድሕረ ባይታን ከኣ ሓደ ብሓደ ዘርዘርዎ ኣብኡውን ሜላት ቅድሚ 2 ኣዋርሕ ንሃገረ ኢታሊ ተንቀሳቒሳ ኣብ ዝነበረትሉ ሓደጋ መጥሓል ኣብ ልዕሊ ዘጋጠሞም ሰባት ልዑል ግደ ከም ዝተጻወተትን ኣስማቶም እውን ኣብ ዲያሪኣ ኣስፊራቶም ከም ዘላን ድሕሪ ምግላጾም ነቲ ፋይል ከፊቶም ነቲ ኣስማት ነበብዎ ርግባ ሓብተይ ከኣ ሓንቲ ካብቶም ግዳያት ምዃና ኣብ መዓልቲ መርዓይ ተረዳእኩ ኣውያት ምስ ትርጋሕክዎ ኸኣ ኩላቶም ዕዱማት ደድሕረይ ሰዓቡ ሜላት ዝሓለፈቶ መስገደል ክንበብን ከሎ እቶም ቤተሰብ ዘስተውዓልሉ ነጥቢ ስለ ዝነበረ ቀልጢፎም ኣብ ምጽራይ ተጓየዩ ሜላት ከኣ እታ ብህፃና ዝጠፍአት ሓብተይን ኣብ ሕጽኖት ዘይበጽሐት በዓልቲ ቤተይን ኮይና ጽንሐትኒ እንተ ርግባ ሓብትና ግና ንዝጠፍአት ሜላት ሓፍትና ንምድላይ
عبزنا قالت اللو حماق عجا سلزقات أما بتيناي ممرعوينا أخلماي تتذكرات كاب كم زيناتنا زانتايد حنكم ورحنكم كبراتن كبرانن تخطاتلتي مزاناق عيد حستتا السينما سمري مسانا بمحباركم مسقانانا نقرب سلام